كسلسن عدد سقاف سلمة أطلبوا سنليو كمان يرسالي بزلا عابد أم حالنا شحورة تسحب السؤال وتعدرات أحلون نيتن إزوم ناباتو بي أيوكا نزي حالق أشمن إفرام إسرائيو نبقاولس نزواتو حالقو لهرزي نزي حالق أشمن أيو أتحازو وخلت موقع أسلو غنا أزدزي من مخانون تاكل تغيرون حدثي وتمزبي عاويلهم غريهم كمزي غريهم كمتي يقولوا نقولوا بتغنيات التي شرح مراح ربصوا البلاد السعادة ناف سفر وتعادلات كوسعوه عززه أولوس أبتي مدايوه سبتعي تنزل أزيو سلسلة البري وسوى تعادلات تسكمو نيوبولو إلو ناول ناشدره بما بزو حزبي يسعوه البري ناتي سفر وتعادلات كوتوه مس لريو بما أولوس يتعالق عشق كزارو بكالو سوال الليغا ورو سوال عمقا قريخلو تفلت إغا المعنجي 4 شح قتلتي نفسي نابر غازو ساكا كيس أولس غادو أيكم كان ورو أولس بنا أنس أيوداو سواي معاد أسس نايكيا وديتا سميت تتمعي يزيد الزارب سوال الليل من الكارو مقبل شعوب أولس مستبقلوا أتمنى يودو كدو تتمزلي دينو عمل كدو ست مسولو قاع وأمام رايستي كنزلنا بلي كنزل سعدنا بلي تزارهم أول نجال العالم والعالم كان تسافر تقبل أكنdu دما بسهل كان حرج كان كابل على الآخرنا كله سيوتنا حدثنا صحن كمبرنا وبرزل أكنين نايل سنة خامس كان كنقبل كازو عنا دورنا وكل زمن عبرنا بعد من سنة ونا لسان بعد سن كنقبل كاز عنا رسول صلاة جود سلام لكلكم قدس البخاري الحمد لله والسلام للقرآن على امتحانات نجمنا في قبل ولاهي قدس كل جزيات من الزخان كي ولا يتأملق عبد القصر داسي والكي حتى أبنى حاد بالناس ومسعنا بعلنا فكر ودفع بالله آمين بعدي ما يصير في ورهان زخان القصص أملق ولدكنا داسي والكي ولا سيزل من كل نساتنا حرتك قبل ما حد أبنى حاد بالناس بيتنا لمن الله آمين ودم كل واريات قدس ولا يتأملق داسي والكي
وحكم تدقسم تلمني حجرنا حقنا كريستوس ودخل من الماء وحكم تسلخنكي ونسيتي تنقل داسي بركي وانا إلهنا تنكعت تسخنكي داسي بركي وانا أمالي أن أبرح نازولت كنا داسي بركي أكبر بيتنا يسوس كريستوس معي بحقي من تعرق تسخنكي وحرد غيره حتى من تفعل قلنا تذكرنا لمن كلنا كريستوس تعالي
تصورا نبلا بسلوما في ناخذكم من حالكم تداروا وزلهم نجر تايو بحاجتهم صافن كا يوم كلو على كاراتهم كلمات يسمون ما بزان تام حتى بزن حتى زيادة الذي أبي سالم سبحان نجر ذي بلسي نسخة بين خار كشائفة إلو ملسلو نسخة تايو بلا صافن كا إذا ملسلو الذي ناي يسوع نصراني نجر أبينا أملاكن أبينا كله حزب بدبرن وقالب برتل اللي زنبرة سرعي لكان كائنات شمام مجد نار ناي موت كربي محلفون كم زهبون كم زسقلون نا جنا في إسرائيل كتحن زلوا نسي لنا تسوى نجبر ديرنا نستزي كله كا نسي كاب تصور لوني ساسيتي معتدية كنا خير أباتنا نام مقابل أنتين زنبرة بليم أنستي ذكر نجر ذكر توالنا سبوه مسأنا كأنفياء وقانو تنجر ود وحي ملائكتي كم ترهايا وسيم نجرانا تابانا جل سبب نام مقابل نسكدو كأنتي تجن أنستي زبناو وينو رخبو نعودنا غير أيوان السلمة أنتم نبيات تداروا كم نبيات تداروا كله نحن نبغى زدن بيا عاشوا كسر جدي حسارة مكرا أدي فقط ما لا خبروا كأرثو نايكتي ليكونا ولا جدي زعموا كلهم نفات زلوا كام كلهم نبيات يجوا كأ serba malam yang keren. Nata kedua kita baru hadis sekarang kan tahalul masalah satan kena masih itu sahayun ariba yang mau salah hadir juga lemah luar saat tahadir kadoe apa arti saat seamatan lemah kira al-ilmu bariku orisu hawa شعور عين القلم تقدر على ليبول مسلمنا أبعادهم تصورت أن حد كان في أم بقدي كزار بنا نجم حفاظ وتكملنا كل دو بدا لبنا يدد أي نبرة لبنا يدد أي نبرة الله عالو بدا ساعات تيا اليوم هم يرسلون تبصر عشر حاجة نقوم ساعتهم تنبرة لما أكيمون رخبوهم وإذا بحق تنسيهم فيهم يسمون كفار فرائبهم يبلوغ صنحوهم تتم كلتا لما أتي كاب مقدي وانا كنجرا ورسا كبي يلو دلاليبون نقربون
نصحى إنسان زوجنا نصحى إنسان قبل مسيبنا نصحى إنسان كما يعيب ساتر مرتبة تدور لسيدنا مولى زوج سرفوا زوج تهينا نشرب مسيبنا وكما صاحبنا ويرسل نواه كما نسبنا منكم لبغرة بهم يصفر معاوز كهود ولكن أرض هل بلد ونركم من هذه المسلمين ما كان تكون قبل الرسول عليه الصلاة والسلام نزلك الكان سابر وكذا سابر وكذا فاس وما أبوس وسكتان تلون وتعمل حنا يسكرسوس كم زمان طير كل بركات مرجع حنفل مرجع حتى سافر كانوا كبزير عملنا قبلوا تنسى በመስዋዕቱ ላይ ወልከ ነው አምላክና ወዳይና ኢየሱስ ክርስቶስ ወላይካ ሁላም ምድረ ሰላመከ እንተ ሰማያት እንተ ባቲ ሰራዊተ ሰማያት ይሰብከን ዘይብሎ ስብሐት ለእግዚአብሔር በሰማያት
በጽባሕ ወመዓልተ ወሌሊት እምቅድመ ይትወጸሩ መላእክት ሀሎ እግዚአብሔር በመንግሥቱ እምቅድመ ይትነበባ ሰማያት እምቅድመ ያሰርገ የብስ ወእምቅድመ ይኩሉ አመልባላት ሀሎ እግዚአብሔር በመንግሥቱ እምቅድመ ፀሐይ ወወርኅ ወከዋክብት ወእምቅድመ ሚጠጣቱ ብርሃናት ሀሎ እግዚአብሔር በመንግሥቱ እምቅድመ እንስሳት ይታወስ ወእምቅድመ አዕዋፍ ይሠርር እምቅድመ አራዊት ዘባሕር ሀሎ እግዚአብሔር በመንግሥቱ እምቅድመ ይጹር ለአዳም በትውፊያሁ አርአያ ወአምሳል ወእምቅድመ ይብልዕ ትእዛዙ ሀሎ እግዚአብሔር በመንግሥቱ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ወቅዱስ ርእሰ ሊቃነ ጳጳሳት አባ ባስልዮስ ወብፁዕ ሊቀ ጳጳስ አባ ጳውሎስ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት እለ አይረፉ በርትዕት ሃይማኖት لوزين على سنة نقدر تعزلوا بصناعة العالم ونظهر ونسب الشعب وتسلسل سكان الزكوة والقوم والإنسان سلامات وأمرنا أن نسوق باسمه على زون سلامات تعرفوا العيمان بين الزبط تعرفوا النفسات وبضاتنا نادياتنا نعواتنا نعاتنا نعرف وسوسامنا هنا أبي رسالة سماء الواقع قبله عطام قربان ويدي بيرون مقراتي مقارجة مساحة البابات وأقوم بيتمقدس نزعالي بارك وكرسي سامدانا معرض الباب سمسانات دولة كله كحرحاتهم عبد المدرن نجس المملكة أبغى صور الأولى تخبر مزيد مصرنا كل عبوس سلما زلت تازون أبزدتنا مركز لهم بالرمزات تزعلنا وطعنا معرض كان عنه ومبرنا يسكت سنا بغا نسليم كسي خصوصا زاسنا ورما صاحب مسخاص بروم عين حتى تجاور هم زبرني وبكاس بغا سابارهم سادغار معلوم العبيهم ዛሮም እግዚኦ ተሰሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት يسمع السماء وتسمع المدر ويجنب وصلاة الهمزين إلا تنفروا تنسل فقال أبو ولدين مريم تنقل فنقلنا نصر الكعبية تولد وزت الناس وقال انسسات ولي أما نفسه توفي وكما تعرف لك ليس مع باطل المسيسين أسسوا لهذه وأسر أيك كما سنوبا بهم لك بسنا ساكرا تليرنا ستنكر كما أنت بالفيلة
وسجدام حضر هذا ديابلس تمكر بحيل ملكوت مقنطس مسأرة
عززوا أنت إبليس أنه تساووا لأ وأمثالت أنه لم ملس القدسة كما تأسات فنعقر ونقر كل عاوز وكما هم فنوا إذا ملسك القدسة لزمتوا بالنسي ولا إلى سواء رسيس فهو جبل يكتين وأملاكنا ولا إن يسوس كرساس كما تبين لك زبلا سكاير وسيدي جميع يهلوا سليه وأنا يهلوا سليه كل
ውስተ ዝንቱ ጽዋዕ ወይሰልል ለአሐዱ እምኔነ ሰበ ይበልዕ ዘንተ ህብስተ ከመ ዘይሰትይ ሥጋ ባቲቶ ዘእንበለ ደም ወመንፈስ ወሰበ ዘይሰትይ ዘንተ ጽዋዕ ይሰልል አሐዱ እምኔነ ከመ ዘይሰትይ ደመ ባቲቱ ዘእንበለ ሥጋ ወመንፈስ አላ አሐዱ ውእቱ ሥጋሁ ወደሙ ወመንፈስ በከመ ኮነ መለኮት ዘእምነትስብእቱ አሐደ ለዓለመ ዓለም።
سبوتنا نسن بارك كان سبحان تقبلنا زلالة بوجه القرآن كاوينا برحلو قويتا كل حاجة من حدا قلنا سعادة وضع سبحانه وزي أبير أملانا بحال زعمرت معاد كاتر حقا بحالت كاتر دلوقتي أسعد نعين باري حاجة دي سرين لين كلهم سوتنا نسن بارك كاب بدلهم كامر كمان حنا قويتا بنزار ول بصرحات نحسبت كلنا عقا تبدلنا كحدا قلنا سريلنا نحسيلنا اغرب لنا زي أبير أملانا نسخال وضع سبحانه وقويتا سبحان الناس الله سنان كبرنا كل اسماء والمتعالي ومعنى سنان صوم عين على قلبك عني نرد ذلك ما فازت أبا بسجي واستذكرون وصف أباسنا أبا قول الذكر أملح من رزعات أمدات النبي زمنات بسركم سلاما حلوا أو بيتان نصر أملح حلوا ذكر بسركم سلاما نصر سهد أو بيتان اللي كان ممتاز يبسك وصاد نقصا وستن فناتين أنا بنستسنان بيوتين مزمران عندنا كل من قصات رجعان توار من زي بلاد سقامات سبوتنا نسن عربيوتين تساناتين أوزاق التسبيح الكرسيان قام قيمون ظلوا كلهم سوها ذكر بابنة قصصنا حيوم وبيتا وقلنا حيوان السنة أمس موضوع أبدانا حيواننا عند سنة
ማርያም ተስፋ ለቅዱሳን በጊዜ ጸሎት ወረዳን በጊዜ አለቱ ቁርባን ተናዘትነን ይምሰዝመታ
ولا
በሰማያት በል
ተነሳ
ሚያዝያ ዕለት ኮነ ቅዱስ አውሶቢዮስ ሰማዕት ወክቡር ቅዱስ ሱኒዮስ ወዝንቱ ቅዱስ ዘኮነ ሰማዕት ዘይኮንኖ ዲዮቅልጥያኖስ ለሱኒዮስ ነገርዎ ከመሃሉ ገብረ ዘስሞ አውሶቢዮስ ወውእቱ ያመልክ ለኩርሶ በኩሉ ልቡ ወያመልክ አማልክተ ንጉሡ አዘዘ ንጉሥ ያውፅዎ ሀበ ወሰበ በጽሐ ተስእሎ በእንተ ሃይማኖቱ ወተአመነ በእግዚእነ ኢየሱስ ክርስቶስ ሎቱ ስብሐት ከመ ውእቱ አምላክ ዘበአማን ወሴቶ ንጉሥ ብዙኃን ከመ ያዕቆ ንዋየ ወገሰጾ ወኮነነ ኩነኔ ዓቢየ በእንተ ኀዲጎ አማልክቲሁ ወቅዱስኒ ገሰጾ በእንተ ኀዲጎተ እግዚአብሔር ወዘወሰደ ንጉሠ ቁጣ ወመዓተ ወአዘዙ ይምትሩ ርእሶ በሰይፍ ቅድመ እግዚአብሔር ነሣ አክሊለ ስም በመንግሥተ ሰማይ በረከቱ ትኩን ምስሌነ ለዓለመ ዓለም ሰላም ለአውስዮስ ወለንጉሥ ገብሩ ጸጋ አጋዝያን ዘነሣ እንበለ ጥበብ ወምክሩ ዲዮቅልጥያኖስ እሉ እንዘ ይነብር መንበሩ አመ ኢሰምዐ ትእዛዝ ወኢተመይጠ ለግብሩ ወአላውያኒሁ አዘዘ ክሳዶ ይምትሩ ወዛቲ ዕለት ስማ ኮነ አባ ጴጥሮስ ወውእቱ አባ ሙሴ ባሕታዊ ለዝንቱ ቅዱስ ኮነ ስሙ አቡነ ሰራቂ ወስሙ እሙ ማርያም ወለዱ ለሰዓቶ ከርሳ ውእቱ እለ ሐፀነቶ ስናየ ምስለ ወልዳ ሙሴይ ወሰበ ኮኖሙ ሰብዓተ ዓመተ ወሰደቶሙ ሀበ መምህር ወመምህሮሙ ኩሎ ሕገ ቤተ ክርስቲያን ወነበሩ በጾሙ በጸሎት ወተዋህቶሙ ገብረ ተአምራተ ወመንክራተ ወአስተርአየ መልአከ እግዚአብሔር ገብርኤል ወነገሮሙ ከመ ይኩኑ ሰማዕት በእንተ ክርስቶስ ሎቱ ስብሐት ወእንድኅረ ዝእዳተ መዋዕለ አስተዮ ሰይጣን ለዲዮቅልጥያኖስ እሉ ከመ ይግሥጽ ለጣዖተ አምያሃ ወአስተዋርይዎ ለእሉ ቅዱሳን ከመ ክርስቲያን እሙንቱ ወሰበሰማ አርአልዮስ መኮንን እንተ ጽን አብጽሖ ሀበ ወገበሮሙ በሰይድ ለጣዖታት ወሰብአ በይዎ አዘዘ ያዕርግዎ መልእክተ እንባብ ወይቅዝፍዎ እስከ ይውህዝ ደሞሙ ለብፁዕ እሰ ጴጥሮ ተአውቀ ሕማመ ኩነኔ በእንተ ዘኮነ ሥጋው ድኩም እምዝምርት ጾም ወጸሎት ወሰዊሃ ፈወሰ መልአከ እግዚአብሔር እምባወሰ በርእየ አርያኖ ጦየ አዘዘ ይስድዎ ጴጥሮስ ወምስራቅ ሀገር ወይቅትሉ ርእሶ በሰይፍ ወበእንዘ ሀሎ አባ ብሶይ ውስተ ቤተ ሞቆ መሰጦ መልአከ ወአውፅኦ ሀበእሁ ለጴጥሮስ ታቅፈ ወተሳሙ በበይናቲሆሙ ወጸለዩ ሀበ እግዚአብሔር ከመ ያስተጋብኦሙ በኢየሩሳሌም ሰማያዊ ሆነው መጽአ ቃል ሀቤሆሙ እመማይ ዘይብል ሰላም ለኩም ኦም መስተጋድላን እስመ ተሃልው ማእከለ ውሃን ስምያን ወሥጋሆኩም እኒ ኢትፈለጥ በዲበ ምድር ወእምዝ ሜጦ መልአክ ለአባ ሙሴይ ውስተ ቤተ ሞቅ ወአራስ መተረ ርእሶ ለኃያል መዋኢ አባ ጴጥሮስ ወሰቆሉ ሥጋው መልዕልተ እዝ ወሰአሉ አባ ሙሴይ ለአቃቤ ቤተ ሞቅ ከመ ይፈንዎ በጺነተ ወአዊሎሙ ተመይቱ ሥጋው ለአባ ጴጥሮስ ወገነዞ በአፈዋተ ወቀበሮ ውስተ መካን ውቡር በረከቱ ትኩን ምስሌነ ለዓለመ ዓለም ሰላም ለጴጥሮስ ሰናይ ለሀየ ወገጽ በግብረ ንዱቅ በሃይማኖት ንጹሕ ወሰብአ አምትሮ በመጥባሕት መኮንነ ግብፅ ድኅረ ወድቀ መልዕልተ ምድር ርእሱ ቁሩዝ ሥጋው በዓለ ስቁል በእዝ ወበዛቲ ዕለት ተስካሮሙ ለቅዱሳን ሰማዕታት ዘተኮነኑ ውስተ ሀገር ጤርስ ወበረከቶሙ ትኩን ምስሌነ ለዓለመ ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ አስሩ ወሰሙኑ ለሚያዝያ በዛቲ ዕለት ኮነ ሰማዕት ቅዱስ ወስመ እምሀገረ አርማንዮስ ኤጲስቆጶስ ዘሀገረ ፋርስ ወምስሌሆሙ አምስቱ ምዕት ሀምሳ ሰማዕት
ተረሰይ ከዚዮን ሰርገር ወለቱ ጉፈን መላውን ሙላን ዘደር በነቢያት ቅዱሳን ወሐዋርያት ሰበኪያን ወሰማዕታት ወጻድቃን ወደናግል አዲ ወርቁሳን ኤራን ባሩኮ ቆያዛቲ መካን እስከ አረጋዊ ሊቅ ኦርቶዶክስ ህፃን ለዘ ጻፈ በግርዛት ወለዛ ጻፈ ወለዛ ነው ለዘ ተርጎመ በልሳን አዲስ ወለዘ ሰማ ቃሎ በእዝነ መንፈስ ጸሎተሙ ማርያም አረቂተ ሁሉም ባይስ ወራይ ማረን ኢየሱስ ክርስቶስ ሰላም ለኩም ወጻድቃን ወሰማዕታት ለአይኩም ወዛትዕለት ወያነ ዓለም አንቱም በብዙህ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ሺያን የንስሐን ሞት ሰላም ለኩም ወጻድቃነ ዛቲ ዕለት ሁሉኩም እህል ወአንስ በአስማቲኩም ቅዱሳነ ሰማይ ወምድር ወማኅበረ ሥላሴ አንትሙ ዝኩሩነ በጸሎትኩም በእንተ ማርያም እሙ ተማይጸነ ለክርስቶስ ሥጋሁ ወደሙ በደሙ ለሰማዕታት ወገድነሙ ለጻድቃን ተለምደ እግዚአብሔር ለመነና ተረከት ማምላክ ብለና ሁሉ ማለት ሲያጎረና ለሳታ ኩርቲ ዋይማቲው አምለሲየም ሶፊያ ነፍሶም ይማር ነፍሶም ይቀድስ ከነት መንግሥተ አምላክ ይዋርሰው በላው ለሰበስፋይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አይንተ እግዚአብሔር ካህናት ደርቆ ምስጢርነቱ አሃው ዲያቆናት አባታት አዴላት ንመንግሥተ አምላክ መሰል ዝኾኑ ህፃናት ብስመ አብ ወወልድ ወመንፈስ ቅዱስ ሓደ አምላክ ከመይ ቀኒሆም ከመይ መጺኦም አሜን በለባህር እግዚአብሔር አምላክና በአና ብተማ ደቁ ዝኸበረ ተመስገን ይሁን። እሺ ተናክሉ ጊዜ መዝሙርና አሕዋትና እንዳወቱ ናምን በአብቱ መዝሙር አሚናን ሓቢብና ንዘምር نأمن بآب አሚና ሀገርና ንዘምር
በስመ አብ ወወልድ ወመንፈስ ቅዱስ አሐዱ አምላክ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ሰው ሰላም ይበረልና አምላክና ክርስቶስ ካብ ሰማያት ሰማያት ወሪዱ ንዓና አፍቂሩ ስጋና ለቢሱ ስጋና ተዋሂዱ በፍጹም ስጋና ብዝወሰሎ ድማ ኣብ መስቀል ውዒሉ ስለና ንሞትና ክስዕር ሞይቱ ንትንሣኤና ከበስር ድማ በዚ ዝሓለፈ ዝተባዓልናዮ ተንስኡ እግዚአብሔር አምላክና ኣብ ኩሉ ህይወትና ትንሣኤ ክእውጀልና ትንሣኤ ክህበና ናፍሱና ይባዕል ይብለና እግዚአብሔር አምላክ ክርስቶስ አምላክና ተንስኡ እሞ ንሕና ድማ ብትንሣኤ ተሓጒስና ነታ ናይ ትንሣኤ ህይወት ናይ ዘለዓለም ብፍጹም ዝኾነ ቅድስና ብፍጹም ዝኾነ ሰላም ብፍጹም ዝኾነ ናብ እግዚአብሔር ብዘቐርብ መገድን ጉዕዞን ክባርከናን ክቀድሰና እናስበና ይባዕሉ ይብለና እግዚአብሔር አምላክና። እሺ ንእሽተይ ልክዓም ኩሉ ግዜ ንብሎ ሎመዓንቲ እውን ንገዛና ክንከይድ ከለና ናብ ቤትና ክንምለስ ከለና ንሂወትና ዝኸውን እንታይ ንብላ ኣለና ክርስቶስ ተንሥኡ ኢልና ንዛረብ ኣለና። ዘረባና ጥራሕ ዘይኮነ ግን ህይወትና እውን በረኸት ክህልዎ ህይወትና እውን ብፀጋ ዝተኸበበ ክኸውን ብነቲ ናይ ብሓቂ ክርስቶስ ካብ ሰማያ ሰማያት ክወርድ እንከሎ ብምትሓት ዘይኮነ ብፍጹም ዝኾነ እንታይ ገይሩ ስጋና ብምልባስ ብፍጹም ሞት ብሞት ብፍጹም ድማ ትንሣኤ ብምትንሣእ ብዘበሰረና ንሕና ድማ ነቲ ህይወትና ኩሉ ኣብ እግዚአብሔር አምላክ ዘለና ህይወት ፍጹም መታን ክኸውን ኩሉ ግዜ ብዝበሃልና ዘሎ ኃይለ ቃል ኣስተውዒልና እንተማሂርና ህይወትና ከነንጽህ ህይወትና ከነቕርብና እግዚአብሔር አምላክ ይደልየና እሞ እግዚአብሔር አምላክ ሰናይ ባር ይብለና። ቅድምና ብትምህርቲ ምኻሪ ሓንቲ ንእሽተይ ክብላ ዝደሊ ብዛዕባ ህፃናት ብዙ ግዜ ነዛረብ እንድና ሓንቲ ሎመዓልቲ ግን ንእሽተይ መልእኽቲ ኣላትኒ ሎመዓልቲ ኣብዚ ህፃን ዓንቲ ኮይኑ ነዛሪበ ነይረ ቆልዓ ኣብዚ ብዙሕ ዘሸግሮም ነይሩ ንቁቆርብ ከምዚ ናብዚ ክሬም ዓይነት ናብዚ ናይ ዝካባይ ዘሎ ዝመስል ክዳን ገይሩ ዝነበረ ቆልዓ ኣዝዩ ብጣዕሚ ዘሸግር ዝነበረ ብዙሕ ግዜ ንዛረብና ብዘይ ኣባት ነፍሲ ካህን ዘይብሉ ሰብ ንነብሱ ይኹን ንደቅኹ ክቁር ኣይግበር እዩ ንፈልግና ምዚ ንነፍሲ ይኹን ንደቂ ይኹን ኩሉ ሰብ መጀመርታ ኣባት ነፍሲ ኣብ ነፍሲ ክህልዎ ኣለዎ። ስለዚ እንተራ እዚ ቆልዓ እዚ ከም ወለዱ እኳ ሕጂ ቆልዓ ሒዙ ዝነበሩ ጠርጋ ኩሎም ወፂኦም ኣብዚ ኣለዉ ግን ወላ ንፈልጦ ተባሂልና ኮይና እቶም ወለዲ ምስ ኣባት ነፍሶም ፅቡቅ ገይሮም ክዛረቡ ኣለዎ መጀመርታ ኣቶም መዓልቲ መጀመርታ ይኮነ እቲ ቆልዓ ዝሪኦ ዘለኹ ማለት እዩ ኣብ ዝሓለፈም ተዛሪበ ነይረ። ስለዚ ነቲ ቆልዓ ዝክርዎ ተረኸምኩም ወይ እውን ወለዲ ትረኻሊኩም ኣብዚ ምስ ኣባት ነፍስኩም ፅቡቅ ጌርኩም ተዛረቡ ብኻልኣይ ብኸመይ ክተቕርብዎ ከም ትኽእሉ ምክንያቱ ስጉን ደሙ ናይ ክርስቶስ ሂወት ዝህብ መለኮታዊ ሓዊ ዝተሓወሶ እዩ መለኮታዊ ሂወት ዘለዎ እዩ ግና ብግቡእ ምስ ትወስዶ እዩ እሞ ስለዚ እግዚአብሔር አምላክ መዝኸውን ዕድመ ክረበና ንሰነ ይባር ይብለና። ቅዱስ ያሬድ በዚ ሎመዓልቲ ዕለት ሰንበት ሳልሰይቲ ሰንበት ካብ ትንሣኤ እንታይ ኢሉ ደሪሱ ኣሎ
ورأه سنة جيسة مريم مجدلاويت بصبح بمقابر إزاري سنة بسنة معلتي أنكيها قسقسة مريم مجدلاويت نابي كيلالو نابتي كريستوس تغوير اللوزن هبرا كيلا أول ما نتناي كريستوس تقا نغتلقي نغتقبل إلا كانت شوعات عقان الزوز على مريم مجدلاويت لزغنت እቲ ኩሉ ክንዲ ዝኣምራ ዝገበረ ጎይታዬ ኣምላኸይ ኣብቲ ዝቐበርዎ ሲታ ገብር ምልማት ናይ እስራኤላውያን ስለ ዝነበሮ ናብኡ ከይዳ ግና ኣይረኸበቶን በዚ ዘይምርካባ ድማ ኣዝያ ደንጊፃ ናብ ጴጥሮስን ዮሃንስን ከደት ንዕኦም ድማ ንጎይታዬ ኣብ መቓብር ኣይኸብዎን ካብ መቓብር ናበይ ከም ዝወሰድዎ ኣይፈልጥን በለቶም ንሳቶም ድማ እናጎየዩ ሽዑ እቲ ወደ መዝሙር ክርስቶስ ዘፍቅሮ ወደ መዝሙር ጴጥሮስ ቀደሞ እሞ ኣብ መቓብር በፅሐ ይብል ሎማዓንቲ ከም ፍቓድ እግዚኣብሔር ኣምላኽ ወይ ክልተ ነገራት ንስቲ ብዛዕባ ትንሳኤ ከም ንሪኦ ዘለና ትንሳኤ ኣብ ትንሳኤ እንታይ ተገይሩ ንዓናኸ እንታይ ትመስል ቅድስት ቤተክርስትያና ክትምህረና ኩላ ብዛዕባ እዚ ኣብ ሂወትና እንታይ ይመስል ርእቲ ሃይማኖት ቅድስት ቤተክርስትያን ኢልና እናኣምና ዘለና እዛ እምነት እዚኣ ኸ ኣብ ምንታይ ዝተመርኮሰት እያ ምክንያቱ በዚ ሎሚ እዚ በዚ ናይ ትንሳኤ ዝነኽሮ ዘለና ካብቲ ዓበይቲ ቀንዲ ሕመረት ናይ ቅድስት ቤተክርስትያን እምነታ እትገልፀሉ መዓልቲ ስለ ዝኾነ እዩ ኣብ ወንጌል ዮሃንስ ምዕራፍ 20 ካብ 19 ዘሎ ሃይለ ቃል ተራእሚና እንታይ ዝብል ኣሎ በታ ቀዳመይቲ መዓልቲ ሰሙን ምድሪ ምስ መፅአ እቶም ደቀ መዛሙርቱን ነቶም ኣብዮም ስለ ዝበርቡ ማዕፆ ተሸጊሩ ነበረ ኢየሱስ ከዓ ኣብቲ ተኣኪቦምላ ዝነበሩ መፅአ ኣብ ማእከሎም ደው ኢሉ ድማ ሰላም ንዓኻትኩም ይኹን በሎ ደቀ መዛሙርቱ ንኣይሁድ ፈሪሖም እንታይ ኮይኖም ኢሎም ኣብ ገዛ ተሸጊሩ ተዓፅዩ ኣብ ዕፁብ ገዛ ኮፍ ኢሎም ተቐሚጦም ነበሩ ብፍርሓት ይብል ስለዚ ክርስቶስ ብዕፁብ እንከሎ እቲ ገዛ እቲ ቤት ብዕፁብ እንከሎ እንታይ ኢሎም ኣብ ማእኸሎም ደው ብምባል ሰላም ንዓኻትኩም ይኹን በሎም ቅዱስ ቤተክርስትያና ኣብ ቅዳሴ ክንቀድስ እንከለና ካብ ዓርቢ ጀሚሩ ብዛዕባ እዚ ምስጢር ክንገረና እንከሎ ዲያቆን ስለምንታይ ተንሱ ይብል ካህን ስለምንታይ እዩ ሰላም ለኩልኩም ዝብል ተንስኡ ለጸሎት ይብል ዲያቆን ንጸሎት ደወሉ ንጸሎት ንቑሑ ንጸሎት ተንስኡ ይብል እዚ ተምሳል ናይ መን ናይ ኣቦና ኣዳም ተምሳል መዓዝ ዝተባሃለ ብዕለተ ዓርቢ ዝተባሃለ ዕለተ ዓርቢ ክርስቶስ ኣብ መስቀል ምስ በዓለ ንኣዳም እግዚአብሔር ኣምላኽ ሓደ መሃላ ቃል ኣትዩሉ ድዮም እንታይ ዝብል ቃል ኣትዩሉ ድዮም ኣብ 5 መዓልትን ፈርቓን ካብ ጓልጓልካ ተወሊደ ናገበቀ ከድሕነካ እየ ካብ ጓልጓልካ ተወሊደ ከድሕነካ ዝብል ነተን 5 መዓልትን ፈርቓን ብናይ ኣቦታት ቅዱሳን ኣቦታት ወይ ትርጓሜ እተን 5 መዓልትን ፈርቓን ተባሂሉ ዘሎ 5 መዓልቲ ሓንቲ መዓልቲ ከም ተባሃለ ቅዱስ ጴጥሮስ ዝበሎ ሎማዓንቲ ስለነበረና ኣብ ቅድሚ እግዚአብሔር ኣምላኽ 100 ዓመት ክንዲ ሓንቲ መዓልቲ ሓንቲ መዓልቲ ድማ ክንዲ 100 ዓመት እዩ ስለዚ እቲ ሓንቲ መዓልቲ ተባሂለን ዘሎ ክንደየን 100 ማለት እዩ ስለዚ ካብ ክንደይ ኢልዎ ኣብ 5 መዓልትን ፈርቓን ኣብ 5,500 ዓመት መፅኤ ካብ ጓልጓልካ ተወሊደ ታገበከ ከድሕነካ ኢልዎ ነይሩ ስለዚ ነዚ ነገር እዚ ሱባኤ ዝተቆፅረሉ ዝተነግረሉ ኣቦና ኣዳም እውን ካብዚ መሬት ብስጋ ናይ ኣሰለ ስጋ ሞይቱ እኳ እንተነበረ ወላ ኣብቲ ዝነበሩ ኣብሲሎ ኮይኑ እንታይ ገብር ነይሩ ነታቲ ሱባኤ ይቆፅራ ነይሩ ስለዚ እታ ዕለት እቲኣ እታ መዓልቲ እቲኣ ዕለተ ዓርቢ ዝምቸወላ መዓልቲ ምስ ኣኸለት ንኩሎም ደቁ ብዓብ ድምፂ ንፀሎት ተንስኡ ኢሉ ንደቁ እንታይ ገበሮ ተንስኡ ለፀሎት ስለዚ ዲያቆን ናይ እንታይ ተምሳል እዩ ናይ ኣዳም ተምሳል እዩ ከም ኣቦና ኣዳም ከም ኣዳም ኮይኑ ንህዝቢ እንታይ ይገብር የነቃቅሕ ማለት እዩ ኣብ ማእኸሎም ተረኺቡ ክርስቶስ ብዕለተ ዓርቢ ምስ ተሰቕለ ነፍሱ ወፀት ነፍሱ ምስ ወፀት ነፍሱ ናበይ ከይዳ ናብ ሲኦል ስጉ ድማ ኣብ መስቀል ተሪፉ ኣብዚ መለኮት ካብ ነፍሱን ካብ ስጉን ዳይኮነን ኣይተፈልየን በታ ነፍሲ ካባና ዝወለሳ ብመለኮቱ ተዋሂዱ ምክንያቱ ዳይና ነብል
لكن ما قلنا لا بس قال فلينا نبل لا እግዚአብሔር ወልድ ግና ነፍስ ስተፈለየቶ መለኮት ስተዋህዶ ከዚህ ስተፈለየቶ ነፍስ ስተፈለየቶ መለኮት ግና ዝተዋህዶ ስለዚህ ነታ ነፍስ መለኮት ዘለዋ ነፍሲ ናብ ኢየሱስ ክርስቶስ ናብ ሲኦል ወረ ደግሞ ሰላም ንዓኻትኩም ኢሉ አበሰረው ስለዚህ ከአንድ ማን አይነት ተምሳሌ ናይ ክርስቶስ ምሳሌ كان كريستوس كيلو كان تهارا كريس باولس نحنا ناي كريستوس أمباسادرات إلى كان زبالو كان ناي كريستوس تنسى وكا كان كريستوس كيلو مريح كيلو سلام نعهاتكم يقول يبد نحنا لما مسلمان باسكا لك أدام سلوكو أبسيون مسمن باسكا مسسنو حيلغا لك أنتم تابتو مستوى بعض زلكرنا انت عايزبل إنه إذي سكا أدام زلبس أدام زمسل نعوه وحيدا خاتم وابنا والقس إذا نجلس بس إسمه ناس كله جزءات يزنا وسي ماني ملكوتاو حيل غيره سنا وسمالتي سلازي بدي هو زب ملكوتاوي مس ملكوتاوي منفسكا بملكوتاوي منفسكا محارنا بملكوتاوي سرحكا راح على بملكوتاوي ጸጋها بزحنا نبي مالتي لك مزامرتم بعد سلام نعهاتكم يقول بلوم أمدا يقولوا أبغى عزوات نقلوا زمان نجار كحكيو زمان تزايبلو أما أخلهم دوبله سلذي أبزي لو كمان نقلوا كأبين كلنا تايجي مالتي جزاء عزيلو بعزو لا تجزاء بناها أما أخلهم تربيو ما نفس مسيرهم مسانوا دمو كلهم تاكل قاحة حبلو كيسوس ما تايلو إنه المنفس كان زعينة أكال يقول لهم مسيرهم تايلوني لا حسوسني بلو نساتو لما لا حسوسون ولا أبون هاي كنوس توماس أفعلت أفزمعت قاطع من السنة أي لون المصاب كيسوس قاوم مسكلة هاي توماسون كابسون حمس تمالسة نايلو ولا كمان توم خواتو كما زعموا وين هاي من توماس ويكان تنسيو مسي سامسانا وعيلو نسبلو أنس نعو كيراهو استشنكرو شنكر نايلو هيدا سوسكو أصابته يقول أبي أب بونس توكو كينات كايدا سوسكو هيدا بس أي أمين يبلا أما بقى السلام الملك أنت أصغر هذا بدي أما قالوا له سلام بلوم مشنا على توماس هيدو توماس نعم سا يكا هم زكتا إدري هاسوسكو نفسه كون استوكا كون نهو تايقولو أصابت هان عاود مسبلو هاي كريستوماس دايلو شعورت نقرتي ناو كيلو نزل نقرت مسرا جلسة حاوي مولوكتا وحاول مسكا صلو ويتاين أملاقين بلا يبلنا كريستوس دايلو شعور إنه نسلاسي سلازر أخاني إغازة أمكا لكم كاي رأيين زامنا دايو بسواني ስለዚህ አብዝ ለማዓት ዝተገብረ ምስኪን ማዕቀም ተዓዶ መጀመሪያ ዘልኩ ሕመት ክርስቲያን ታይ ክርስቶስ ንምን ለዳይር አክል ለአሕሰን ተአክል እንኳ መለኮታዊ ባህሪው ካብ ስጋ ካብ ዝለበሰ ስጋ ንጽጽበት ዓይኒ ተአክል ከም ዘይተፈለየ ምክንያቱ እስኩ ክርስቶስ ወል አቦታት ምናው ምንታይነት ክርስቶስ كعارض كل تايلو مرك هم ملاك كم زمان تنا كم وضوء خلاص سلام تايل كم جلكم تتولوا إنه بداك ما يتمسك كل ما كتجلكم تريهم بس كل ما زمان سيرو بداية كم تنتظر ما يعمل بزوج سنة سجى نبي عريبو نفس ما يعريبو بدك عم تنتظر ما يعمل بزوج سنة سجى هو لما بدل ما ملكت كعجب ما يمسك ناب كان داك ما يمسك نايف الدنيا كمسي سلازي ክርስቶስ ከእነና ከሎ መለኮታው ባህሪው ንቅጽበት ዓይኒ ስለዚህ ወረዳ ቅዱስ ቤተክርስቲያን ወልድ ዋህድ ይላል ተአምኖ መገድባ እዚሁ ወልድ ዋህድ ማለት ክርስቶስ ፍጹም ካብ ክልተ ባህሪ ዝተረኽበ ግና ሓደ ባህሪ ካብ ክልተ ኣካል ዝተረኽበ ሓደ ኣካል ሓደ ባህሪ ሓደ ኣካል ኢላ ተኣምን ቅዱስ ቤተክርስቲያን ንምንታይ ስለ ፍጹም ስለዘይተፈለየ ويقول أرزقنا يقول ساعات كثير أتي نتي مثل أتي إسراحتي ناي مرق إسراحي إزغا ناي سبا إسراحي تباهيرو زغب بس لزيادة
نزل غرا بزين بارك كريستوس بتعلة تنسعي تغيرو بعثو مع توكله نبياتو بركي غمنتو ناتي تسرع ملكوت سلسوهاده موسو سلسوهاده ባህሪው ገንዘቡ ስለዝገበሮ ናይ መለኮት ባህሪ ብምሓዝ ብዕቱ ማዕቶ ብረቄ ከም ንፋስ ከምዝኣቱ ኣትዩ ማለት እዩ ግናኸ እንተ ኣተውን ደቀ መዛሙርት ዝሰርሑ ለመንፈስ ከምዚ ዓይነት ዝልህሰስ ዝጭበጥ ኣካል የብሉን እሞ ለቲ ዝኣተኹናት እዚ መለኮታዊ ባህሪ ይባሃል ዘይኮነስ በቲ ካብ ድንግል ማርያም ተወሰድኮ ስጋውን ከምዚ ተሳእኹ ንክተኣምኑ ተጊሩ ኣካሉ አዳስሶ ማለት ነው እዚህ ናይ ምስጢረ መለኮት ናይ ክርስቶስ ስጋዌ ዝተነግሮ ለኻቶም ዓበይቲ ትምህርት ናይ ክርስቲያና ሓደ ካብዚኦም ቅዱስ ጴጥሮስ ብዛዕባ ናይ ክርስቶስ ንስጥሮስ ኣብ ዝኸሓደሉ ማለት ንኽሓተው ከሎስ እንታይ ኢልዎ ናብ ካና ዘገሊላ ዝኸደስ ዝተዓደመ መን እዩ ኢሉ ሓቲትዎ لو تسمعت تقرأ بسي قبل ما يستولد رايت عدي ميلو النص تعلم ما يظن إذا حسب زر النصو ملكوت هذا ما يكلم تعلم ما يكلم تعلم زماني سجاي زشبت زنسس خير زغل مغنياته أبنا مرعون إنه بملعنا مستعد زغلة يتقبل عند سنة زغلة كماني سجاي سلسة تعلم مني له تعلم السجاي ويقعد قبل ما يستولد ساميلو እሺ እተስተዓደመ ሰብ ተራበል ካብ ድንግል ማርያም ዝተወለደ ሰብ እሱ ተራዳዓዲሙ ኮይኑ እቲ ንማይ ናብ ወይኒ ዝቐየረኸ ማን እዩ ዝብል ሕቶ እቲ ንማይ ናብ ወይኒ ዝቐየረ መለኮት ምክንያቱ ንስጋ የብሉ ንስጋ ዓቕሚ የብሉ ወይ እውን ስልጣን የብሉ ንማይ ናብ ወይኒ ዝልውጦ ክርስቶስ ኣይዝገብር ነይሩ ደቀ መዛሙርቱ ብሙሉኦም ዝገብርዎ ስርዓት ተኣምራትን بسم يسوع كريستوس بسم الله الرحمن الرحيم بسم الله الرحمن الرحيم هما تفوز أجانب يوزنه كريستوس كتاعير وتاعي قبليرو بسلطانه يلا بكنزله وتاعي لك كانوا كنزون إلى كانوا على كاس كنز كنز نابله بعد إزاز بعده أمدا مغال بعد عزيزي هو كنزله نغامر وكان منكر بتزازو دايركت إزار بير مالتي سلازي حاله هابتي قدامي حاله بالن حاله أكلن إلى قدس بيت كريستياننا التمهربلون خمسة عبيد مستراس تكسبا إذا بيجي معسي تنسايه معناته إدي أمونكو حاليات استرخبس مركبيو ويس سمايو إلو مزحت السب سب راكب كاي تغفطو معتا كاي تغفطو مملكة نورما زعتو مني مركب راي راكب هذا اللو زمان أنا تحزن كتنفض وكاب زمان أنا تنقل خبرة ذيك لا ملكوتي جناها كان تكسر زمانه منفس مسيح وانفرحوا سنوالو كان زمانه عارة كرسوا ذا الملك الله منفسي زدرساسن زشبتن أكار يقولون سلسل أنا مغاني نخد عموس لا يقولني نعمازيهم كحسوسني كرسوا ذا يقول نعمازيهم لا يقولني كحسوسني ስለዚህ ቅዱስ ቤተ ክርስቲያን አሁን ከመዓገ ዘልቆ ናይ ነፍስ ዝተበሬቶ መለኮት ዝተዋህዶ ስጋ ናይ እግዚአብሔር ወልድ ዝበለ ዘናይ በዓል በዚሁን ሓልቃት ምስጢር ምክንያቱ ንሕና እንበልዖ ብምንታይ ብክንጭብጦ እንኽእል ንሕና ብክንሪኦ እንኽእል ንሕና ብክንሰርሖ እንኽእል ስጋ ናይ ወልድ እግዚአብሔር ኣምላክ ንወስድ እቲ ንሕና እንሪኦ ግና ልክዕ ከምቲ ኣብ መንጎ ደቀ መዛሙርቱ ኣብ ዕፁብ ገዛ ዝተረኽበ መለኮታዊ ዝተዋህዶ ረቂቕ ነገር ሃበና ንህበ በዚ ኣከ መንፈስ ቅዱስ ብናይ መንፈስ ቅዱስ ብናካ መንፈስ ቅዱስ ኣብቲ ናካ ስጋን ደምን ሕብረት ንኽህልወና ውህደት ንኽህልወና መንፈስ ቅዱስካ ፀጋ መንፈስ ቅዱስካ ዝኣኸልና ኢሉ ካህን ፀሎት ክገብር እንከሎ ፍፁም ስጉ ፍፁም ደቡ ይኸውን እሱ ግን እንታይ እዩ ንሱ እውን እቲ ዝኸውን ካብቲ ዝነበሮ ካብ ህዝብነቱ ካይተለወጠ ካብ ወይነቱ ካይተለወጠ ብንሕና እንሪኦ ብንሕና ክንቅበሎ ከለና ክርስቶስ ድማ ልክዕ ከምኡ ነቲ ስጋ እንታይ ይገበሮ ፈፂሙ ገይሩ እንታይ ይገበሮ ኣይለወጦን
ولاقي زي بالله قدس بيتكسان ولاقي نكريستوس لتبارياتو ويقال لنا باوانا زولاسو ولاقي زي ولدو نمرقود تسيو نفسك አይተለወጠን ስጋውን አመለወጥ አይቆንም አይተለወጠን በተአጥሮ ንፍርቲው ሓደ በመግባር ስጋና በመግባር አንበስ ቀርዒሉ ንፍርቲ ሓደ በመግባር ማለት በቃት ዘሞዶ ተንሲው ናዓና ተሳያበስልና ምክንያቱ አወንገለ ማቴዎስ ምዕራፍ 16 ወንኪና ዛዓላት ተሳያዛረው ይቆሎ እቶም ህዝብ ሰብስ ሙሉ ሙስሞታ ባታ መጀመርታ ንሓደ ቀረብ ስኮነታ ይዘውዙ ሁሉም ያጽንቲ አራውስ ወላም ይሆኑ ወጅ ወሰረ ይሆኑ ካልማት ዝሆነ ሁሉ ታይሆን ናብ ሓደ ከመሞ እተሃላይ ንሓደ ቀረብ መሰረት ሕልማ ታይሆን ፍጹም ከን ይኸውን ትኩስ ናይ ዕለት ሬሳ ማለት እዩ ናይ ሽዑ መዓልቲ ሬሳ ከምዝኾነ ኩሉ ይኸውን ሳሳይ ንሓደ ቀረብ ምስኮነ ድማ ታይሆና ነፍሳት ካብቲ ዝነበሩ ተመሊሰን ኣብ ስጋ ይኣትዋሞ ኩሎም ይትንሱ ስለዚህ እንድስር ኮልና ታይና ንሕና ብስጋና ሙሉ ስጋና ኢና ንትስር እምበር እቲ ስጋና ሰማያዊ ሃብቲ ሰማያዊ ህይወት ሒዙ ላይ ትስር እምበር ስጋና እቲ ስጋ ዝተጓሒፉ ተሪፉ ካልእ ስጋ ሒዝና ታይሆን ኢና ኣይንትስር ኢና ናይ ምድራዊ ስጋ እታ መጀመርታ ኣዳም ዝተፈጥረሉ ስጋ ንሱ ሒዝና ኢና ንትስር ምክንያቱ ክርስቶስ እውን ቀጥለዘና እቲ ካብ ድንግል ማርያም ዝወሰሮ ስጋ ንሱ ሒዙ ተንሲኡ ንሱ ሒዙ ናብ ሰማያት ዓሪጉ ዳግማይ ክመፅእ እንከሎ ድማ ንዑ ሒዙ እዩ መፅኡ ንዓና ዝፈርደና ስለዚ እግዚኣብሔር ኣምላኽና ኣብቲ ዕለተ ትንሳኤኡ እንታይ ኢልና ኣለና ብስጋ ሓደ ግዜ ሓሲብና ንከለዶ ስለምንታይ ደቂ ሰባት መቸም ሓጢኣት ክንሰርሕ ከለና እቲ ሓጢኣት ንሰርሖ እዚ ናይ ነፍሲ እዩ እስራ ናይ ስጋ ኢልና ንፈርድ ኢና ይፈርዮ ኣይንፈርድ ኢና ኣይኮነን እቲ ፍርድ ኣብ ኤሬጃ እጅግ ብፍላይ ከዓ ሕጂ ኣብዚ ሕጂ ዝሰዓት እዚ እንተራ ሞትና ቅድሚቲ ዳግማይ ትንሳኤ ወይ ከዓ ቅድሚ ካልኣይ ምትንስኦ ሰብ ምስ ሞተ ስጉ እንታይ ዝኸውን ኣብ ሓመድ እዩ ስሲ ነፍሱ ኸ ነፍሱ ድማ እግዚኣብሔር ኣምላኽ ትኸይድ ማለት እዩ شعلا ما يدخل لكن نتيو مكان نفسيون بتكبر هذا اسمع هذا الصراحة يا أمطو حاجة سعد الزارولو جزء يكون أنا بس فتحات كل سنة كسر حلقات كتابة فتحات تجبرلو مخنات بار أزي وذلك كان تمرنا كلهم جالسون ساسي فتحات كله حدا سام مسموته أبغى كان كل مسموته بتزلنا عقلي ترد عقلنا إنسان نبلا دياتو نفسيون دياتو نتاي كردو تنقربنا نقول تأيبنا زيابير عملا محارس لدخونا كده كام حارنو له أقولن اتخالاي لما ناي هنا ناي موداتا فردس لزي تفرده هنا ناي موداتا تقول قمولو غاب آدم جميع قولا تقاب سيوة سمزنور قمولو ለቃዳም ተቆና በቃላይ መዛቅ ሙሉ ስጋና እንደስና ይዛ ታንገብሪና ከም በሐድሽ እንትዚና ሐድሽ ፍርድ ድማ አለና ማለት ነው ስለዚህ ታያለው እቲ ናይ መወዳእታ ፋይናል ሪዝን ባህል ናይ ቋንቋ ይዛዕበት ናይ መወዳእታ ፍርዲ ስለዚህ ተፈረዱ ሰብ ስለዚህ ተፈረደ ዘሎ እቲ ናይ መወዳእታ ፍርዱ ናይ በፅሓናን ዘለሞ ካብ ካልኣይ ሞታቦታት አገለገለ ጸሎት ጽልይ ከለው ወድማ አሁን ዘወሳቱ ወላ አቁት ቦታት ይቃውም ተያዙሉ ካብዳግማይ ሞት ይሰውረና ካብዳግማይ ሞት ይሰውረና ማለት ካብቲ ስጋ ሞት ወይናስ ናይ ነፍስ ሞት እንሞት ካብ እግዚአብሔር አምላክ እንፍለ ወይማ ካብቲ ካልኣይ ፍርዲ ኣብቲ ቀዳማይ ፍርድስ ከም ምህረቱ እግዚአብሔር አምላክ በዚህ ገበር ላይ እንቀሳቀስ ግን አንተ ኃላፊ ፍርድ ምክንያቱም ታላይ ቀዳሚ ፍርድ ላይ ስጋ ዳግማይ ጻገት ነው እዛ ነቃላይ ፍርድ ግን ዛግማዜ መወዳት አይደለም ገነትን ሲኦል ላይ ሆነ ከሐልፈ መንግስተ ሰማያትን ጃሃን መሳፍንት ዛሬ ወራት ዘይተባ ማለት ነው ስለዚህ ገነትን ሲኦል ላይ ሆነና ተተባለ አጋይ ከሰማይ ምድር ከላይ ለተሰደማ ሁሉ ባወሲል ማኻላይ ፍርድ ተረዲ ስለዚህ አብተሃላ አይ ፍርዲ
እኳ ብተግባርና ብንሰርሕ ስራሕና በቲ በጀመርካ ሞት ናብ ሲኦል እኳ እንተኣትናስ ካብ ገሃድ ንምእሳት ኣድሕነና ኩሉ ፀሎት ከምኡ ይገብሩ ማለት እዩ። እግዚአብሔር አምላክ ካብ ኩሉ ነገር ካብ ትክፉ ሞትን ካብ ካልኣይ ሞት ይፀውረና። እቲ እውን ክርስቶስ ተንስኡ ብፍጹም ኣምላክነቱ ብፍጹም ስጋዊሁ ብፍጹም እታ ድንግል ማርያም ብዝለበሰ ስጋ ዳግማይ ተንስኡ ትንሳኤኡ ኣበሲርና እሞ እግዚአብሔር አምላክና ሕጂ እውን ናይ ዘላለም ህይወት ከበስረና ነቲ ሰናይ ፍቃድ ይሁነና። ሰላማዊ ልብና ድርና ወስብሐት ለእግዚአብሔር ወለወላዲቱ ድንግል አሜን። አሜን። በቃልዮት ይስማዕና፣ ቃልዮት ይስማዕና፣ ድጋሚ ቃልዮት ይስማዕና፣ ቃልዮት ይስማዕና፣ ድጋሚ ቃልዮት ይስማዕና። እሺ ነበረና ወዲና ኣለና ኣብዚ ሓበሬታ ኣለና ካብ ሙሳገድ ስበት ተሰደ ናብ ኩለን ኣብያተ ክርስቲያናትን ማሕበራትን ዝንበር ጉዳይ መንፈሳዊ ትምህርቲ ሃይማኖት ብቋንቋ ኖሽክ ብዙ ወሊድና ዘለና ዝግባእ ንከታተል መጀመርያ መንፈሳዊ ሰላምታና ነቅርበልኩም ኣብ መንፈሳዊ ስጋዊ ዕዮኹም እግዚአብሔር አምላክ ከሰልጥነኩም ወላዲተ አምላክ ቅድስተ ቅዱሳን ክድግፈኩም ዘለና ሰናይ ትንቢት ይገልጽ። ትምህርት ሰንበት ንዑስ ሃገረ ስብከት ነርወይ ዘዳለወ ካብ ዕለት 2 ጉርበት 2018 ግዝ ዕለት 10 ወርሒ 5 2026 ብፈረንጅታ ወቱ ሰንበት ካብ ሰዓት 7 ክሳብ ሰዓት 8 ንኩሎም ኣብ ንዑስ ሃገረ ስብከት ነርወይ ዝርከቡ ማእከላት መዘምራን ከምኡ ኣብ ክልል ዕድመ 15 ክሳብ 20 ንዘለዉ ኦርቶዶክሳውያን መንእሰያት ብቋንቋ ኖሽክ ኖርዌጅያን ትምህርቲ ሃይማኖት ብዙ ክጅመር ስለዝኾነ ኣብያተ ክርስቲያናትን ማሕበራትን ትምህርቲ ሰንበታት እዚ መንፈሳዊ ዕድመ ብነፍሲ ወከፍ ደቂ ቤተክርስትያን ክትሕብርዎም እዚ ዝስደድ ዘሎ መልእኽቲ ከተብፅሕሎም ብትሕትና እዚ ተዳልዩ ዘሎ ትምህርቲ ማእከላት መዘምራን ጥራይ ዝተዳለወ ዘይኮነ ንኩሎም ኦርቶዶክሳውያን መንእሰያት ዝተዳለወ ስለዝኾነ ኩሎም ወለዲ ደቆም ናብቲ ቅዱስ መኣዲ ክፅምብርዎም ንዑስ ሃገረ ስብከት ደጊሙ ይዕብር። ዘይተረዳእኩም ተልዩ ኣብ ባሽ ጎይቶም ኣለዉ ንዖም ክትሓቶም ትኽእሉ ኢኹም ድሓር ናይ ቤተክርስትያና ሓበሬታ ኩሉ ግዜ ዓርቢ ትምህርቲ ሰንበት ኣለና በዓል ካብ ሰዓት 6 ክሳብ ሰዓት 8 ኩሉ ግዜ ኣለዎ። ኩሉ ግዜ ቃል እግዚኣብሔር ዝንገረሉ ብዙሕ ናይ መንፈሳዊ ነገራት ዘለዎ መዝሙር ስለዝሕብ ካልኦት ዘለዎ ስለዘሎ እዞም ወለዲ ይኹን ደቅና ጥራይ ዘይኮነ ንሕና ኣብነቲ እግዚአብሔር ይደግፈና። ኩሉ ግዜ ሰንበት ክንሕብለና ተዘኪረ ተረሲዑ ዋላ ዝክሩኒ ኩሉ ግዜ ኣለና ካብ ዓርቢ ካብ ሰዓት 8 ካብ ሰዓት 6 ክሳብ ሰዓት 8 ማለት እዩ ሰለስተ ዓመት ንነብር سمعنا النساء لن تبنى سمعنا ربنا حللنا مسمى ما نفعنا بحين تجمعنا بلغة شكر الإسلام وذكر وجعلنا كعبنا مسمى الكرسي والرسل وما تجمع محاضرة رجل وجنة وأبدا نصر من عذر برسل بدأ ونظر السماء جاب أن وسلام